ናይ ሎም መዓንቲ ሓቢርና ንሪኦ ቃል ብምህሮ ክርስቶስ ምጽናዕ እዩ ዝብል። ኣምላኽ ይመስገን። ስለዚ ኩልና ከካብ ዘለና ሓፍ ንበል፣ ነቲ ቃል እግዚኣብሔር ሓፍ ኢልና ንናይ እግዚኣብሔር ቃል ክነንብቦ ኢና። ካልኣይ ዮሃንስ ሓንቲ እታ ምዕራፍ ካብ ፍቕዲ 4 ጀሚረ ከንብቦ እየ። ብየሱስ ስም ከንብቦ እየ። ሓያሎ ካብ ደቅኺ ከምቲ ካብ ኣቦ እተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኸብኩ ብዙሕ እሕጎስ ኣለኹ። ሕጂ ድማ እመቤተይ፣ እቲ ካብ መጀመርታ ዝነበረ እምበር ሓድሽ ትእዛዝ ከም ዝጸሓፍኩልኪ ዘይኮነስ፣ ንሓድሕድና ክንፋቐር እልምነኪ ኣለኹ። ከምቲ ትእዛዛቱ ጌርና ክንመላለስ እታ ፍቕሪ እዚኣ እያ። ብኣኣ ክትመላለሱ ከምቲ ካብ መጀመርታ ዝሰማዕኩሞ እቲ ትእዛዝ እቲ እዚ እዩ። ኢየሱስ ክርስቶስ ብስጋ ከም ዝመጸ ዘይእመኑ ብዙሓት መስሓትቲ ናብ ዓለም ወጺኦም ኣለዉ። እቲ መስሓትን እቲ ጸረ ክርስቶስን እዚ እዩ። ምሉእ ዓስቢ ክትቅበሉ እምበር ነቲ ዝጸዓርናሉ ምእንቲ ከይተጥፍእዎ ርእስኹም ሓልዉ። እቲ ጎቦ ዝዘብል ብምህሮ ክርስቶስ እውን ዘይጸንዕሲ ኣምላኽ የብሉን። እቲ ኣብቲ ምህሮ ዝጸንዕ ንሱ ኣቦን ወድን ኣለዎ። ጎይታ ይባርኩም። ኮፍ በሉ። እግዚኣብሔር ይመስገን። ንጎይታ ክንቅበል እንከለና፣ ልክዕ መብዛሕትኡ ሰብ ምድሓን ጥራይ እዩ ዝርድኦ። ልክዕ ጎይታ ክንቅበል ከለና ግን ምስኡ ዝመፁ ተሰሪዖም ዝመፁ በረኸት ኣለና። ኣሜን። ሓደ ካብቲ ድሕሪ ምድሓን ማለት ምስ ተቐበልካዮ ንጎይታ ኣብ ውሽጥኻ ሰላም ኣሎ። ብምንም ተኣምር ኣብዚ ምድሪ እዚ ክዕደግ ዘይክእሉ ነገራት ካብ ኣምላኽ እንታይ ንገብር መሲልኩም? ንቕበል። ኣሜን። ሰላም ንቕበል። ፍቕሪ ኣምላኽ ከኣ ኣብ ውሽጥና ብመንፈስ ፈሲሱ ይብል። ሓቀይ? ፍቕሪ ኣምላኽ ከኣ እንታይ ንገብር? ንቕበል። እምነት ንቕበል፣ ቅድስና ንቕበል። ብዙሕ ዝዓይነቱ ሕብራዊ ዝኾነ ካብ ኣምላኽ ጥዑም ዝኾነ በረኸት በዚ ምድሪ እዚ ብዘለካ ዘበለ ኩሉ ክትዕድጎ ዘይትኽእል ካብ እግዚኣብሔር እንታይ ትገብር? ትቕበሎ። ምስ ተቐበልካዮ ምሕላዉ ኣጽኒዕካ ግን ንዓኻ እዩ ዝምልከት። እግዚኣብሔር ዝሃበካ ነገር ንስኻ እንታይ ትገብሮ ኩሉ ግዜ? ተጽንዖ። ስለዚ ብምህሮ ክርስቶስ ምጽናዕ ዝብል ኢና ክንርኢ። ኣምላኽ ይመስገን። ስለዚ ካባና ከም በዓል ሰላም፣ ፍቕሪ ኣምላኽ፣ እምነት፣ ተስፋ፣ ቅድስና ወዘተ ዝኣመሰሉ ካብ እግዚኣብሔር ምስ ተቐበልካዮሲ ኣጽኒዕካ ትሕዞ ዶ? ሰላመይ ተወሲዱ፣ ከምዚ ኮይኑ፣ ከምዚ ኮይኑ ብዙሕ ግዜ ይስማዕ እዩ። ክርስቶስ ክንቅበል ከለና ግን ምስ ክርስቶስ ዝተቐበልናዮ ልክዕ ምልኣት ዘለዎ ሰላምን ፍቕሪ ኣምላኽን ቅድስናን ተስፋን ኣሎ። ክብሪ ንኣምላኽ። ኣሜን። ኢየሱስ ክርስቶስ ጎይታ እዩ። ማሕበር ገላትያ እንድሕር ደኣ ርኢናያ፣ ክርስቶስ ወንጌል ምስ ሰበኸሎም ጳውሎስ ከይዱሲ ሓደ ሓቂ እዮም ረኺቦም። ካብ ሕጊ ዘላቕቖም፣ ኣብ ሓርነት ዘንብሮም፣ ካብ እግዚኣብሔር ዝኾነ ብርሃን እንታይ ገይሮም? ተቐቢሎም። ስለዚ ሕጊ ወይ ድማ ግዝረት ናብ ምድሓን ከም ዘየብጽሖም ጽቡቕ ገይሩ ኣረዲኡ ወንጌል እንታይ ገይሩሎም? ኣብጽሒሎም። ድሕሪ ተወሰነ ግዜ ኣብታ ደብዳቤኡ ክንርኢ ከለና ግን ካብቲ ሓቂ ወይ ካብቲ ሓርነትሲ ቀልጢፍኩም እንታይ ኮንኩም ኢልዎም? ስለዚ እንታይ ኣይገበርዎን ማለት እዩ? ኣጽኒዖም ኣይሓዝዎን ማለት እዩ። ሓደ ግዜ ዝበርሃልካ ብርሃን፣ ሓደ ግዜ ኣብ ህይወትካ ዝረኸብካዮ ሓቂ ኣጽኒዕካ እንተዘይሒዝካዮ ኩሉ ግዜ ኮንሲኩዌንስስ ኣለዎ፣ ሳዕቤን ኣለዎ። ሓደ መዓልቲ እግዚኣብሔር ዝገለጸልካ ምግላጽ እንታይ ክትገብሮ ኣለካ? ኣጽኒዕካ ክትሕዞ ክትክእል ኣለካ። ስለዚ እንታይ ኢልዎም ኣብ ምዕራፍ 5 ገላትያ ኣብታ ጥቕሲ 1፣ ሓራ ምእንቲ ክትኮኑ ክርስቶስ ሓርነት ኣውጺእኩም እዩ ምስ በለት እንታይ ትብል እታ ድሕሪኣ ደላ? ስለዚ ጽንዑ ኢሉ። ስለዚ እንታይ ግበሩ? ጽንዑ ኢልዎም። መቸም ብዙሕ ወተሃደር ከይኮነ ዝሓለፈ ዳርጋ የለን ኣብ ኤርትራዊ ኮይኑ ብውትድርና ዝሓለፈ ማለት እየ። ጽናዕ ትበሃል ትፈልጥዋ ዶ? ብዙሕ ሰብሲ እታ ተሰልችወካ፣ እታ ኣዝያ ተርህጸካን ተውድቐካን ኣየነይቲ እያ? ጽናዕ። ቅልል ዝበለ ነገር ኣይኮነን። ኣጽኒዕካ ትንቀሳቐሶ ነገር የለን። ሽዑ ዋላ ዝኾነ ድንቀሳቐስ የለን። ኣነ ደይ ርስዖ ልክዕ ከምዚኣ ኢልና ከለና ሲ ኣብ ጎንኻ ብየማንካ ኣብ ገለስ ጥብ ይብሉ። ከምኡ ደኣ ነይርዎም ድዩ ክሳዕ ትብል። ፊት እዮም እኮ ድመስሉ፣ ብደገስ ፊት እዮም ድመስሉ። ግን ከቢድ ጸሓይን ከቢድ ሃሩርን ከቢድ ነገርን ስለ ኣብ ርእስኻ ኩሉ ዝንብ ዝንብ ምስ በለ እቲ ጽንዓትካ ሽዑ ይግለጽ። ሽዑ ብፍላይ ሕማም ርእሲ ዘይነበሮ ከም ዝነበሮ ዘይፈልጥ ገለ ሽዑ ይፈልጥ ማለት ሲ ጥዑየ ገለ ኢሉ ዝምካሕ ገለ ዝነበረ ሽዑ እዩ ርእሱ ናይ ብሓቂ በቲ ንጽንዓትካ ዝኸውን ዝመጸ ጸሓይን ገለን ሽዑ እንታይ ገብር መሲልኩም? ዋ ደመይ ክዕቀን ይብል፣ እቲ ሓደ ገለ፣ ምኽንያቱ ሽዑ እዩ እቲ ናይ ብሓቂ ናይ ምጽናዕካ ጠጠው ናይ ምባልካ ሽዑ እዩ ዝግለጽ። ክንደይ ሰብ ሽዑ ኣነ ከምዚ ብፍላይ ደይርስዖ ስኢሉ ሓደ ፈካሪ ነይሩ። ኣብዚኣ በጺሕኩም ከምዚኣ ትገብሩ፣ ከምዚኣ ትገብሩ እዩ ድብለና ነይሩ። ሕና ኸ ጽንዓት ከም ዘሎ ይፈልጥና። መቸም እታ መዓልቲ ኣኺላ፣ እታ ናይ ጽንዓት ግዜ ኣብ ውሽጢ 10 ገለ መለ ደቃይቕ እሱ ብታ ጎነይ እዩ ነይሩ። ግን ከምኡ ኣብ ውሽጠይ ክወድቕ ኢለ ኣይሓሰብኩን ውሽጠይ። ትፈልጡ ዲኹም? ነብሱ ኣለዎ ክንዲ ገለ ዱብ ኢሉ ሽዑ። ዋባ ጽብቕቲ መጽያ ማለት ብውሽጠይ ማለት እዩ። ትምካሕ እሞ ብርእስኻ ኳሕ ዝብልዎ ሽዑ እዩ ማለት እዩ። እቲ ናይ ብሓቂ ጽንዓትካ። ሕጂ ልክዕ ከምኡ ኣብዚ ማሕበር ገላትያ ድማ ጽንዑ ኢልዎም። ምኽንያቱ ሓቂ ሒዝካ፣ ብርሃን ሒዝካ ነዊሕ ክትከይድ ዘይደሊ ጸላእ ኣለኩም። ስለዚ እንታይ ግበሩ እዩ ድብሎም ዘሎ? ጽንዑ። ጽንዓት ወሳኒ እዩ። ሓርነትኩም ሓዝዎ። ከም ብሓድሽ ነቲ ዘዕለወኩምሲ ፍርዱ ክጸውር ኢልዎ። To that extent ውሽጡ ሕርቃን ነይርዎ። ኣቤት ቶም ዝዕልውኹም ከኣ እንተዝቑረጹ ኢልዎም። ስለዚ እቲ ቅንኣት ናይ ወንጌል ይረኣየካ። ማሕበር ፊላደልፊያ እንድሕር ደኣ ርኢኹማ ግና እንታይ ማለት ፊላደልፊያ? Brotherly love። ኣምላኽ ይመስገን። ማሕበር ፊላደልፊያ ድማ ብዙሕ ዝኾነ በብዓይነቱ መከራ ይሓልፉ ነይሮም ኣብቲ ግዜ እቲ። ሸውዓተ ማሕበራት ኣብ ኤሽያ ማይኖር፣ እዚ ናይ ሕጂ ምዕራብ ቱርኪ ማለት እዩ ዘለዋ፣ ብምሉአን ነናተን ዝኾነ መልእኽትታት ይመጽእ ነይሩ። ሓቀይ? ንማሕበር ፊላደልፊያ እንድሕር ደኣ፣ ምኽንያቱ ክልተ ማሕበራት ጥራይ ተናኢደን። እታ ሓንቲ ማሕበር ፊላደልፊያ፣ እታ ሓንቲ ኸኣ ስሚርና። ብዘይካ ክልቲኤን ካልኦት ኣይተናእዳን። ብጣዕሚ እቲ ዝገርመኩም ነገር ንክልቲኤን ኣብቲ ጽንዓተን እዩ ኣድኒቕወን። ስሚርና ማለት ጥዑም ከርበ ማለት ጽቡቕ ድሽትት ጥዑም ከርበ ማለት እዩ። ከርበ ድማ ንሓደ ገረብ ኣቑሲልካ ኢኻ ትረኽቦ። ስለዚ እቲ ኣብ ማሕበር ስሚርና ዝወርድ ዝነበረ ኩሉ ዓይነት መከራ ንኣምላኽ ንክርስቶስ እንታይ እዩ? ጥዑም ሽቶ እዩ እናበለ እዩ ዝገልጾ። ልክዕ ከምኡ ድማ ኣብ ማሕበር ፊላደልፊያ ድማ ብዙሕ ዝዓይነቱ መከራ ይሓልፉ ነይሮም እዮም። ሓደ ካብኡ እንታይ እዩ? እቶም ኣይሁድ ነቲ ቤት መቕደስ ይዓጽውሎም። ምኽንያቱ ናይ ሽዑ ቄሳር ክምለኽ ስለ ዘለዎ ወይ ቄሳር በል ወይ ከኣ እያ ትበሃል ነይራ። ገሊኦም ይቕተሉ፣ ገሊኦም ንብረቶም ይዝመቱ፣ ገሊኦም ገለ። ምኽንያቱ ናይ ቄሳር ኣምልኾ ቀሊል ኣምልኾ ኣይነበረን። ክሳዕ ቴምፕል ጣኦት እዩ ነይርዎ። ስለዚ ነዚ ጣኦት እዚ ዘይሰግድ ዘበለ ብምሉኡ ብመከራ እዩ ድሓልፍ። ስለዚ ኣብ ማሕበር ፊላደልፊያ ድማ እቶም ኣብኡ ዝነበሩ ኩሎም ኣይሁድ ድማ እንታይ ይገብሩሎም ነይሮም መሲሉ? ከይኣትዉሲ ማዕጾ ይኽልክልዎም። ነዚኣ ርእዩ ኣነ እየ ድኸፍት፣ ኣነ እየ ድዓጹ ኢሉ ተገሊጹሎም። ኣሜን። ንሳቶም እንተዓጸዉ ናይ ምድሪ፣ ኣነ ግን ናይ ሰማይ ዝኸፍት ኣምላኽ ኣለኹ ኢልዎም። ክግለጸለን ከሎ ነቲ ጂኦግራፊካዊ ኣቀማምጠን፣ ነቲ ናተን ትሕዝቶ፣ ነቲ ናተ ኩሉ ረእይዎ። ክግለጸለን ከሎ ነናተን ምግላጽ ኣለወን። ንኣብነት ከም ልብጥ ምባልካ ይብሎም ሽሓቀ። ንምንታይ ተልካ እታ ከተማ እንታይ ነይርዋ መሲልኩም? በዝን በዝን ዝመጸ ማይ ውዑይ በዚ፣ በዚ ኸኣ ማይ ዝሑል ተራኺቡ ልብጥ ዝበለ እዩ ናብታ ሃገር ዝኣቱ። ሶ ኩሉ ንዕኦም ብዝምችእ ብዝግለጸሎም መልክዕ ገይሩ እዩ። ምኽንያቱ ንኣብነት ሕጂ ኣብ ስሚርና እቲ እምነ በረድ ከምዚ ናይ መሬቶም ናቶም እምነ መረድ ዝምክሕሉ ስለ ዝነበሩ ኣብቲ ግዜ እቲ እንታይ ብሎ ነይሮም ንዑ መሲልኩም? ኣኽሊል ስሚርና ይብልዎ። ነዚ ክገልጽ ከኣ እንታይ ኢልዎም ንሷ? ንሳቶም በዚ ምድራዊ ዝኾነ እምነ በረድ እንታይ ይገብሩ ኣለዉ? ይምክሑ ኣለዉ። ኣነ ኸኣ ኢሉ ኣኽሊል ክበካ እየ ኢልዎም። ሕጂ ነቲ ምድራዊ ነገር ዝንእድ ዘበለ ብምሉኡ ንዕኡ ዘፍርስ ከኣ ጎይታና የሱስ ክርስቶስ ይጥቀም ነይሩ። ኣሜን። ደስ ኣይብልን? ስለዚ ንማሕበር ፊላደልፊያ እንታይ ኢልዋ? ዝኾነ ካልእ ሓበሬታ ኣይሃባን። ጥራይ ቀልጢፈ እመጽእ ኣለኹ። ነቲ ዘለኩም እታ ዘላትኩም። ምኽንያቱ ግብሮም ሒደት እዩ ነይሩ። ንምንታይ ሒደት ኮይኑ መሲልኩም? እቲ መከራ፣ እቲ ገለ ገለ ምስ በዝሖም፣ እቲ ኣብ ግብሮም ዝረአ ዝነበረ ነገር ሒደት እዩ። እግዚኣብሄር ንግብርኹም ኣይኮነን ዘዕቅኖ፣ ንልብኹም እዩ ዘዕቅኖ። ሒደት ነገር ምስ ፍቕሪ እንተምጺኻሉ እግዚኣብሄር ይሰምሮ እዩ። ኣሜን። ስለዚ ሒደት ነገር ኣይኮነን ኣብ ኣምላኽ። ኣታ ሒደት መጓሰ ኣነ ምሳኻ ኣይትፍራሕ እዩ ድብል። ሓደ ሓደ ግዜ ሰብ ኩሉ ግዜ ኣነ ንእግረ መገደይ ኢንኬሬጅ ክገብረኩም፣ ከምዚ ኣብዚ ወፂኻ ገለ ስለ ዝገበርካ ገለ ኣይኮነን። እታ ሒደት ግብርኻ እግዚኣብሔር ካብ ሰማይ ርእዩ ንዓ እዩ ዝንእዳ። ኣምላኽ ይመስገን። ኣሜን። ስለዚ እንታይ ኢልዎም? ግብርኻ እኳ ሒደት እንተኾነ ኢልዎም፣ ንቓለይ ግና ኣይከሓድካዮን፣ ሓሊኻዮ ኢኻ። ሕጂ ኸዓ ኢልዎ፣ ካልእ ንዓኻ ኣየፅረካን እየ። ሓንቲ እንታይ? እታ ዘላትካ ጥራይ ኣፅኒዕካ ሓዛ ኢሉ። ኣምላኽ ይመስገን። ኣሜን። ስለዚ ፅንዓት ወይ ኣፅኒዕካ ምሓዝ ቀሊል ነገር ኣይኮነን። ንኣብነት ኣብ ማሕበር እብራውያን ድሕር ዳኣ ርኢናዮ፣ እብራውያን እቲ ጸሓፊ ናይ እብራውያን ክጽሕፈሎም ከሎ፣ ነቲ ብዙሕ ዓስቢ ዘለዎ ትብዓትኩምሲ ኣይትደርብይዎ ኢልዎም። መከራ ምስ በዝሖም፣ ምግባት ምስ በዝሖም፣ እንዳተሓለሉ ግዲ ኸይዶም ኮይኖም፣ ትብዓቶም ዝድርብይሉ ኣጋጣሚ ርእዩ ኣሎ ማለት እዩ ጳውሎስ። ኢንፋክት ጳውሎስ እዮም ዝብሉ ብዙሕ ግዜ ካብቶም ምሳይ ግን ኣይግለጽን እዩ። ጸሓፊ እብራውያን ጥራይ ኢልና ክንሓልፎ ጽቡቕ እዩ። ስለዚ እቲ ጸሓፊ ናይ እብራውያን ገለ ነገር ግን ርእዩ ኣሎ ማለት እዩ። ስለዚ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ስለዚ ነዊሕ ግዜ ዝሓዝኩሞ ጽቡቕ ነገር ኩነታት ስለ ዘይመችአ ወይ ድማ ሓደ ነገር ስለ ዘይጠዓመ ትስንድዎ ወይ ድማ ትጉሕፎ ማለት ኣይኮነን። ሓደ መዓልቲ ዝበርሃልካ ብርሃን፣ ሓደ መዓልቲ እግዚኣብሔር ዝሃበካ ዓስቢ ስለ ዘሎ ኣጽኒዕኩም ሓዝዎ ማለት እዩ። ኣምላኽ ይመስገን። ኣሜን። እዛ ጀሚርናያ ዘለና ጉዕዞ ክርስትና ኣሕዋተይ ማራቶን እያ። እቲኣ ኩልኩም ስምዕዋ። እዛ ሒዝናያ ዘለና ኩሉ ሰብ ኣብዚ ጎይታ ተቐቢሉ፣ እታ ጀሚርናያ ዘለና ኩልና ጉዕዞ፣ ጉዕዞ እንታይ እያ? ማራቶን እያ። ኣብ ማራቶን ድሕር ኣስተውዒልኩም፣ ማእለያ ደይብሉ ሰባት እዮም ዝጅምሩ። ሓቀይ ዶ ርኢኹሞም ዶ? ሰዓትን ርብዕን ድዩ ሰዓትን ገለን ሓደ ግዜ ሲ፣ እዚ ቁሩብ ምስ ተረዳእንስ ኮፍ ኢለ ቲቪስ ርእየዮ፣ ከም ስርዓት ክሳዕ ዝውድእስ ርእየዮ፣ እንታይ ክመሃር ኣለኒ ኢለ። ዝጀመሩ ኩሎም ነታ ሕንጻጽ ጀሚሮማ። ገሊኦም ጅምር ክብልን ይገርመኒ እዩ፣ ቅድሚት ምዃን እዩ ግዲ ደስ ዝብሎም፣ ሽው ኢሎም ቀዳሞት እዮም ዝኾኑ። እንታይ ይገብሩ መሲልኩም? ኩሎም እንታይ ይገብሩ? ሽው ኢሎም ቀዳሞት፣ ቀዳማይ። ምኽንያቱ ኣይተረድኦምን። እቲ ጉዕዞ ነዊሕ ምዃኑ፣ 42 ኪሎ ሜትር ቀሊል ከይመስለኩም። ስለዚ ብጉያ ዝጅምሩ ኣለዉ። 45 ደቂቕ ከባቢ ምስ ኮነ፣ እቶም ቅድሚት ነበሩ ኩሎም ዝሪኦም ዝነበርኩ ሲ እንዳተለወጡ፣ ገጽ እንዳተቐየረ፣ ካልእ ገጽ እናረኣኻ ኢኻ ትመጽእ። ተደቢቖም፣ ተሓቢኦም፣ ነዊሕ ግዜ ዝተለማመዱ ገለመለ ሰባት ግን በሎኽ እናበሉ መጹ። ኣሜን ዶ? ኣብ ድሕሪት ዝነበረ ቀስ ኢሉ ሾው ኣፕ ይገብር። ንምንታይ መሲልኩም? ክብገስ ከሎ ኣከያይድኡ ዘጸበቐ ጥራይ እዩ ክርስትና ዝዕወተላ። ምቅድዳም፣ ምድፍፋእ፣ ምምጥጣር፣ ገለመለ ዝበሃሉ ዘሎ ኩሎም እዚኦም ኣብቲ ማራቶን ኣየኺዱኻን እዩ። ህድእ ኢልካ ኢኻ ትኸዳ። ሓደ ግዜ ተምሃሮ እንከለና ሲ ደይርስዖ ማለት እዩ። እዚኣ ቅጽለልኩም እየ። ብጣዕሚ ዝገረመኒ ሲ እዚ ናይ ምሻሎ ናይ ሃይ ስኩል ቅድድም ገለመለ ዝበሃል ነይሩ። ልክዕ ኣብ ከምኡ ተመሪጸ ይጎይ ስለ ዝነበርኩ፣ ተትራክ ኢልና ክምህረና ከሎ ሲ እንታይ ኢልና፣ ቅድሚ ናብቲ ከምኡ ዓይነት ክሳይ ምኻድኩም እቲ ናይ ኣትሌቲክስ ናይታ ቤት ትምህርቲ ንሓደ ዝተወሰነ 10 መዓልቲ ገለ ክምህረኩም ቀጻሊ ክላስ ሒዝልና ነይሩ። ንዓይ ናተይ ፍሬንድ ነበረ ናይ ሽዑ ግዜ ጎያያይ እዩ፣ ግን ኣብቲ ክላስ ኣተንድ ኣይገብርን እዩ ነይሩ። ኣይመጽን እዩ። ሓንቲ መዓልቲ መጽእ፣ ሓንቲ መዓልቲ ጠፍእ። ሕጂ እቲ ድገርመኩም ነገር ንዓይ ሂዝ ማይ ፍሬንድ፣ ግን 10 መዓልቲ ኣነ ተኸታቲለ እታ ክላስ ወዲአ እየ ናብታ ትራክ፣ ምኽንያቱ ካብታ ትራክ ናትካ ከይትወጽእ ኢሉ እዩ ምሂርኒ። ይቐድምካ፣ ይሕለፍካ፣ ይጎኒ፣ ዋትኤቨር ዘሎ በዝን በዝን ከይኮነስ ካብታ ናትካ ትራክ እንታይ ትግበር? እንተዘይኮይኑ ኢልኒ፣ ካብታ ናትካ ትራክ ዘ ሞመንት ዝወጻኻላ ዲስኳሊፋይ ኢኻ። እዚኣ ሒዘ እየ ኣብዛ ርእሰይ ኣነ። ዲስኳሊፋይ ኣሎ ዝብል ትምህርቲ ኣይተኻፈለን እቲ ተዓርከይ። ሚስ ገይርዎ እቲ ክላስ። ጅምር ምስ ኣበልና፣ ሕጂ ኣነ ምሻሎ ናይቶም መጓየይትኻ እንታይ ኢኻ ትርኢ መሲልኩም? ኣጓየያ፣ ፊዚካል ፊትነስ፣ ኩሉ ኢኻ ትሪኦም፣ ተስተውዕለሎም ኢኻ። ኣበይ ትቕድሞም፣ ኣበይ ትደፍኦም ሲ ተስተውዕል ኢኻ። ወዲ ጅምር ምስ ኣበልና ሲ ቀዳማይ ደፋኢ እሱ ኮይኑ። ምኽንያቱ ዲስኳሊፋይ ገለ ኣይርድኦን እዩ፣ ትራክ ገለ መለ። ቁርብ ክንስታይ ኩን ምስ በለቶ ሲ ንዓይ ናብዚ ተጸጊዑስ ናብዚ ናተይ ክስታይ ኣውጺእኒ ንዓይ። ቀሊል መቀዳደሚ ጉያ ኣይኮነን። እዚ ናይ ክርስትና ማራቶን ተትራክ ናትካ ኢኻ ትኸይድ። ክጅምር ከለኻ እንድሕር ደኣ ጽቡቕ ጌርካ ኣጽኒዕካ፣ ኣብቲ መሰረት ኣጽኒዕካ፣ እንድሕር ደኣ ጽቡቕ ጌርካ ኣጽኒዕካ፣ ምኽንያቱ መሰረት ወሳኒ እዩ ኣብ ክርስትና። ኣብኡ እንድሕር ኣጽኒዕካ፣ ኣብቲ መሰረት እንድሕር ጀሚርካዮ፣ ህድእ ኢልካ እንድሕር ጎያኻ፣ ምኽንያቱ ጳውሎስ ዝተጠቀመላ ቃል ኣላ፣ ኣብ ጉያ ብትዕግስቲ ንጉየ ኢሉ። ሓቀይ? ዝጎይ ሰብ ትዕግስቲ ግበር ትብሎ ዲኻ? ኣይትብሎን ኢኻ፣ ሓቀይ? ግን ኣብ ጉያ ናይ ክርስትና ግን ብትዕግስቲ እያ ትጉየ። ምኽንያቱ ብዙሕ ዓይነት ምድፍፋእ ስለ ዘሎ ማለት እዩ። ኣምላኽ ይመስገን። ኣሜን ዶ? 45 ደቂቕ ከባቢ ናብ ሰዓት ከባቢ ምስ ቀረበ ግና ኣብ ቅድሚት ውሑዳት ሰባት መጺኦም። ተወሰኑ ሰባት ሚዛኖም ሓልዮም፣ ጉይኦም ሓልዮም፣ ጽቡቕ ገይሮም ናይ ማራቶን ክሳዕ ዘወድኦም ጉልበት ዘለዎም ሰባት ግን ሾው ኣፕ ገይሮም። ካብቶም ቀዳሞት ከዓ ከምኡ ከዓ ምፍልላይ መፅዩ። እቲ ናይ መወዳእታ ዓስቢ ዝወስድ እቲ ብቲ ሕንፃፅ ዝኣተወ ኣብኣ ዝበፅሐ እዩ። ሰዓት ሙሉእ ጎይኻ ሰዓት ልክዕ ርብዒ ሰዓት ክተርፈካ ከሎ ደኺምካ እንድሕር ተኣሊኻ ይሕሰበልካ ኣይሕሰበልካን? ኣይሕሰበልካን እዩ። You are disqualified already። እንታይ ገበርካያን? ኣይወዳእካያን። ስለዚ እታ ሕንፃፅ ከዓ ክነግረኩም ካብታ ጎይታ ተቐበልኩምላ ክሳዕ ሰማይ እያ። ኣበይ ትጅምር? ኣብታ ጎይታ ዝተቐበልኩምላ። ኣበይ ከትውድእ? ኣብ ሰማይ። ስለዚ ኣብ መንጎ ዝተርፍ ኣብ መንጎ ገለ ብዙሕ ነገር ኣሎ። ስለዚ እዛ ንኸዳ ዘለና ጉዕዞ ሓያል ጉዕዞ እያ። እግዚኣብሔር ይመስገን። እምበኣር ኣብዚ ዘንበብናዮ ናይ ካልኣይ ዮሃንስ ኣብታ ፍቕዲ 4:9 ኣብቲ ናይ ዘመን ዮሃንስ ዝተፈላለየ ዓይነት ትምህርቲ ሽዑ ነይሩ። ግኖስቲሲዝም ዝበሃል፣ እዚ ናይ በልዓም ትምህርቲ፣ ናይ ኒቆላውያን ትምህርቲ፣ ዝተፈላለየ ዓይነት ነታ ሓቂ እንታይ ዝገብራ መሲልኩም? ዝቐብራ ትምህርትታት ይለዓል ነይሩ ኣብቲ ናይ ዮሃንስ ግዜ። ዛትስ ዋይ እዩ መልእኽቲ ዮሃንስ ንሕር ህድእ ኢልኩም ርኢኹሞ ኣብ ፍቕሪ፣ ኣብ ሓቂ፣ ኣብ ብርሃን ዘተኮረ እዩ። ብዝያዳ ፀቒጡ ዝዛረበሉ ፍቕሪ ኣሕዋት፣ ፍቕሪ ኣምላኽ፣ ሓቂ፣ ብርሃን፣ እዚአን እዩ ኣተኪሩ ኣብቲ መልእኽቲ ዝዛረብ። ነናቶም መልእኽቲ እንድሕር ቀስ ኢልኩም ኣንቢብኩሞ፣ ንኣብነት ቀዳማይ መልእኽቲ ጴጥሮስ ኣብ መከራ ዘተኮረ ገይሩ ይዛረብ። ኣብታ ካልኣይቲ መልእኽቱ ግን ኣብያ ኣተኪሩ? ኣብ ፍልጠት። ሕጂ ዋላ እቶም ጸሓፍቲ እውን ከተስተውዕለሎም ጽቡቕ እዩ። ምኽንያቱ መንፈስ ናይቲ ቃል መታን ክርድኣካ እንታይ ይብሉ ኣለዉ ኣብቲ ውሽጣዊ ሰቦም እንታይ ኢሎም ተበጊሶም እውን ክርድኣካ ክኽእል ኣለዎ። ኣሜን። ስለዚ ልክዕ ኣብዚ ካልኣይ መልእኽቲ ከዓ ኣብቲ ሽዑ ግዜ ነቲ ናይ ክርስቶስ ወንጌል ወይ ቃል ሓቂ ንዕኡ እንታይ ክድብኑ ንዕኡ ከጸልምቱ ዝመፁ ብዙሓት ዓይነት ትምህርታት ነይሮም። ኖ ጎይታ ምስ ተቐበልካሲ ብስጋኻ ትገብሮ ኣይሕሰብን እዩ። ብስጉ ሰብ ከም ድላዩ ይግበር ምስ መንግስቲ ኣምላኽ ምትሓዝ የብሉን ዝኣመሰሉ ስጋውያን ሰይጣናውያን ሰይጣን ዝደረሶ ትምህርታት ከምዚ ዓይነት ከቢድ ዝኾነ ትምህርቲ ዘርጊሖም ነይሮም። ኣብቲ ናይ ሽዑ ግዜ እንታይ እዩ ድብል ዘሎ? እምበኣር ኢሉ ካብዚ ኩሉ ትምህርታት፣ ምኽንያቱ ምህሮ ኒቆላውያን ቀሊል ትምህርቲ ኣይኮነን። ምህሮ በለዓማውያን ቀሊል ነገር ኣይኮነን። ምህሮ እዚ ግኖስቲሲዝም ዝበሃል ብዙሕ ዓይነት ክፉእ ዝኾነ ብኣመል ግብፂ ዝመልኣካ ክፉእ ዝኾነ ትምህርታት እዩ። ነዚ ክዕኑ ሕጂ እንታይ ይብል ኣሎ? እቲ ዝተቐበልኩሞ ቃል ሓቂ ኣጽኒዕኩም እንታይ ግበሩ ብሎም ኣሎ? ሓዝዎ። ብሩኻት፣ ሓቂ እንታይ ትኸውን መሲልኩም? ትዕደግ እያ። እስከ ትዕደግ እያ በሉ። ግና ኸ ሽዑ እንታይ ትገብራን ኢኻ? ኣይትሽየጥን እያ። ናይ ሎሚ ሓቂ ግን ኣብ ኣፍሪቃ ትገዝኣ፣ ኣብ ካናዳ ትሸጣ። ኣበይ ትገዝኣ? ኣብዚ ኣብ ኣፍሪቃ ትገዝኣ። ኣበይ ኬድካ ኸ ሽዑ ትሸጣ? ኣብቲ ምዕራብ ምስ ከድካ። መጽሓፍ ቅዱስ ግን ሓደ ግዜ ዝረኸብካያ፣ ዝዓደግካያ፣ ብደም ዝተዓደግካ ሓቂ ስለ ዝሓዝካ ነታ ሓቂ ክትሸጣ ኣየፍቅደልካን እዩ። ምኽንያቱ ኣይትሽጣ ስለ ዝብል። ምሳሌ 23 ፍቕዲ 23። ናይ ሎሚ ግን እንድሕር ርኢኹም ንብኹርና ብብርስን ንጸጋ ብገንዘብ ቦታ ብምቕያር ሓቂ እንታይ ትኾን ኣላ መሲልኩም? እናተሸጠት ትኸይድ ኣላ። ስለዚ ኣብ ከቢድ ዝኾነ ናይ ሓቂ ምሻጥ ዕዳጋ ኣሎ ማለት እዩ። ብኹርናኻ ብብርስን ኣይሽየጥን እዩ። ኣሜን። ንዝረኸብካዮ ጸጋ ብገንዘብ ኣይሽየጥን እዩ። መጻወቲ ኣይኮነን። ስለዚ ናይ ነፍሲ ወከፍና ብርሃን ኣብቲ ጸጋ ክርስቶስ ብጣዕሚ ከገድሰና እዩ። ክብሪ ንኣምላኽ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ኣብ ኢሳያስ 26 ሓንቲ ደስ ዝብለኒ ቃል ኣላ። እቲ ሓቂ ካብታ ጥቕሲ 2 ተሪኢኹማ፣ እቲ ሓቂ ዝሕሉሲ ጻድቕ ህዝቢ ክኣቱ ምእንትስ ደጌታት ክፈቱ እያ ትብል። እነግረኩም ኣለኹ፣ ሓቂ ሒዙ ጠጠው ድብል ሰብ ውዒሉ ሓዲሩ ደገ ይኽፈተሉ እዩ። ንሓቂ ሲ ኢሎሞ ብምንታይ ተቐበርካያ? ኣይ የለን፣ ኣጆኹም ኣብ ቃል ኣምላኽ። እወ። ብእግራ ተቐበርካያ? ብርእሳ ድያ ትብል ወላ ብእግራ? በየና ትጅምር? ብርእሳ እንተቐበርካያ? ኦኬ። በቲ ቅበራ፣ እንተበቲ ብድላይኩም ቅበርዋ። ብዝኾነ እቲ ዘገድስ ግን ትወፅያ። ተዓቢጣስ ኣይትኸይድን እያ። ንዝተወሰነ ግዜ ግን ሓሶት ሒዙ ዘሎ ሰብ፣ ሓሶት ሒዙ ዘሎ ነገራት ወይ ሓሶት ሒዞም ዘለዉ ኩሎም እዚኦም ብምሉኦም እንታይ እዮም ዝገብሩ? እንዳምሰሉ እዮም ዝኸዱ። ሓደ መዓልቲ ግን ሓቂ ትወፅያ። ኣምላኽ ይመስገን። ኣሜን። የሱስ ክርስቶስ ጎይታ እዩ። ስለዚ ኩሉ ግዜ ፈተውትን ኣፍቀርትን ሓቂ ክንከውን እግዚኣብሔር ይደግፈና። ስለዚ እቲ ሓቂ ዝሕሉ ጻድቕ ህዝቢ ምእንቲ ክኣቱ ደጌታት ክፈቱ ኢሉ። ሽዑ እንታይ ትብል እታ ጥቕሲ? ጥቕሲ 3 መሲልኩም፣ ነቲ ጽኑዕ ዝሃቐንኡ። ኣሜን በሉ ጆ። ነቲ ጽኑዕ ዝሃቐንኡ ኣባኻ ስለ ተማሕጸነ ብሰላም እወ ብሰላም ተንብሮ። ሓቂ ዘለዎ ሸብደግደግ ኣይብልኒ። ትፈልጡ ዲኹም ሓደ ሓደ ግዜ በርደግደግ ዝብል ሰብ ኣሎ። እንታይ ኮይኑ በርደግደግ ዝብል መሲልኩም? ሓቂ ስለ ዘይብሉ። ኣብ ገጽ እውን ናይ ሰብ ይረአ እዩ። ገጹ ሲ ገጽ ኣንበሳ ክገብሮ እየ ተይልካ ቃል ኣምላኽ ሲ ኣብ ውሽጡ እንታይ ስለ ዘለዎ እዩ? ሓቂ ስለ ዘለዎ እዩ። ሓቂ ዘይብሉ ደኣ ክተ ክገብር ናይ ኣንበሳ ክሕዝ ናይ ዜብራ ሕዝ እምበር። ሓቂ ኣብቲ ውሽጣዊ ሰብካ እንድሕር ሓቂ ኣሎ ኩሉ ግዜ ዓመፅ ዘይብሉ ድንኳን እንድሕር ኣለካ ኮይኑ ኩሉ ግዜ ሓቂ ዘለዎ ስታንድ ዝገበረ እንድሕር ኣለካ ኮይኑ ኩሉ ግዜ ገጸይን ገጽኩምን እንታይ ይመስል መሲልኩም? ኣንበሳ ይመስል። ኣሜን። ሕጂ ክሳዕ ክንደይ ሓቂ ከምዚ ቀላል ግን ኣይኮነትን። ምክንያቱ እታ ሳምራዊት ሰበይቲ ሲ ኪዲ ሰብኣይ ክፀውዕ ኢልዋ። እንታይ ኢላቶ? ዋ ኣይነበራ እንዲ ሰብኣይ? ዋ እዚ ሕጂ ምሳኺ ዘሎ ሰብኣይ ኣይበላ እንዲ? እሞ እንታይ ዳ ኾንኩ? ነይርዋ ኮይ ሰብኣይ። ሓሙሽተ ሰብኣይ። እዚ ሕጂ ምሳኺ ዘሎ ኸዓ ከማ እኮ ኢልዋ። ስለዚ ሕጂ ሓቂ ተዛሪብኪ ግን ኢልዋ እሱ። ሰብኣይ የብለይን ብምባልክስ ሓቂ ተዛሪብኪ። ከመይ ኣቢልኩማ ሜዲቴት ጌርኩማ ትፈልጡ? ኣስተውዒልኩም ኣለኹም ምሽ? እታ ቃል እንታይ እያ ትብል? ሓሙሽተ ሰብኣይ ነይሮምኺ። እዚ ሕጂ ምሳኺ ዘሎ ሰብኣይ ከዓ ሰብኣይኪ ይኮነን። ስለዚ ሓቂ ተዛሪብኪ ኢልዋ። እታ ሓቂ ተዛረበታ ንመገዲ ምድሓን ኮይናታ። እወ ሰብኣይ ኣለኒ ተትብሎኸ? ኩሉ ግዜ ሓቂ ዋጋ ተኽፍለኩም እያ፣ ዋጋ ተኽፍለኒ እያ። At the end of the day ግን ስኻ ኢኻ ትዕወት። ንግዚኡ ሓሶት ሒዙ ዘሎ ሰብ፣ ንግዚኡ ምቅብጣር ሒዙ ዘሎ፣ ንግዚኡ ገለ ሒዙ ዘሎ ይኸይድ እዩ፣ ኣይከይድን ኣይኮነን። ግን ግዜን ኣጋጣምን ኣለዎ። መጽሓፍ ቅዱስ ኣንቢብኩምዎ ዶ ትፈልጡ? ኣብ መክብብ ዘሎ ቃል ውግእሲ ንመን? ንጀጋኑ። ጉያ ንፈጣናት ኣይኮነሎምን ኢሉ። እዋ ንፈጣን ገዲፍካ ጉያ ዳ መን ክኾነሉ ካልእ? ግን ባይብል ዝብሎ እዩ ሓቂ። ጉያ ንመን? ውግእ ከዓ ንጀጋኑ ሲ ኣይኮነሎምን ኢሉ። ግን ኣብኣ ጠጠው ኣይበለን። ንኹሎም ግዜን ኣጋጣምን ግን ይመጸሎም ኢሉ። በቃ ክብሪ ንኣምላኽ። ኣሜን። ንኹሎም ግዜን ኣጋጣምን ግን ይመጸሎም። ስለዚ ንግዚኡ ሓቂ ሒዝካ ዘለኻ ኣብ ዝተፈላለየ፣ ኣብ ስራሕ ክኸውን ይኽእል፣ ኣብ ሓዳር ክኸውን፣ ዋትኤቨር፣ ጽምም ጥራይ በል፣ ጽንዕ ጥራይ በል። ሓደ መዓልቲ እቲ ንሓቂ ዝፍትሽ ነገር ዝመጸሉ ግዜ ኣሎ። እንታይ ይገብር መሲልኩም እግዚኣብሔር? ዝሰዶ ንፋስ ኣሎ ኣብ ህይወት ሰብ፣ ኣብ ማሕበር፣ ኣብ ህዝቢ፣ ኣብ ሃገር፣ ዋትኤቨር ሲ ንፋስ ይመጽእ እዩ። ንፋስ መጸ፣ ደበና መጸ፣ ውሕጅ መጸ፣ ዋትኤቨር መጸ፣ ምሽ ብለካ ሓቀይ? ነታ ቤት እንታይ ገበርዋ እዩ ድብል? ሕጂ ግድን እዩ ክድፋእ። ምኽንያቱ ኣብ ሑጻ ድያ ወላ ኣብ ማእከልኩም ሲ እቶም ሰብ ሓቂ ክፈልጡ ምሽ ኢሉ ሻርነት ክኸውን። ስለዚ ሕጂ ሻራ ርኢኻ እንታይ ትኸውን ኢኻ ማለት እዩ። ሕጂ እቲ ማይንድ ናትና ኩሉ ግዜ እግዚኣብሔር ይመስገን እንድሕር ደኣ ገለ ገለ ነገራት ኣሎ፣ ካብ ኣምላኽ እውን ከይተረፈ ዝመጽእ ንፋሳት ኣሎ። እንታይ ይገብር መሲልኩም? ኣብ ኢድካ ዘሎ ዘይኣምላኻዊ። ምኽንያቱ ኣብታ መርከብሲ ሓደ ሰብኣይ ነይሩ፣ ካብ እግዚኣብሔር ክሃድም ኢሉ ዝሓሰበ። ትፈልጥዎ ዶ? ዮናስ። ክገርመኩም፣ ነታ ማዕበልሲ መን ሰዲድላ? ሰይጣን ዲ እግዚኣብሔር? እግዚኣብሔር እዩ ነታ መርከብ ማዕበል። ምኽንያቱ ኣብኣ ዘሎ ዮናስ ከውፅኦ ኣለዎ። ሕጂ እግዚኣብሔር ኣባኻ እንድሕር ገለ መለታት ኣሎ፣ እንታይ ገብር መሲልኩም? ሰደልካ ዶ ገለ ማዕበል? ምርጋፍ ክሳዕ ኣብኣ ኣለኻ፣ ጸገም የለን። እግዚኣብሔር ከመይ ገይሩ ነታ ደልይዋ ዘሎ ካብታ መርከብካ የውርዳ ይፈልጦ እዩ። ኣሜን። ጎይታ ይባረኽ። ስለዚ ንፋስ ማዕበላት ኣይንጽላእ ኢና። ንምንታይ መሲልኩም? ኣብ ህይወተይን ህይወትኩምን ዘሎ ዘይኣምላኻዊ ነገር ከውድቆ ኢሉ እግዚኣብሔር ትገብሮም ነገራት ስለ ዘሎ ማለት እዩ። ስለዚ ምእንቲ መጎጎ ትሕለፍ ኣንጭዋ ዝበሃል ኣይሰርሕን እዩ። ኣሜን በሉ። እግዚኣብሔር ይመስገን። ኣብ ግብሪ ሃዋርያት ምዕራፍ 2 ካብ ፍቕዲ 37 ዘሎ ኩልና ምሳይ ተተውፅኡ ፅቡቅ ነይሩ። ኣብ ግብሪ ሃዋርያት ምዕራፍ 2 ካብ 37 ጀሚረ ክንብቦ እየ። ሽዑ እዚ ምስ ሰምዑ ልቦም ተወግአ እሞ ንጴጥሮስን ነቶም ካልኦት ሃዋርያትን፣ "ኣቱም ኣሕዋትና እንታይ ንግበር?" በልዎም። ጴጥሮስ ከኣ፣ "እቲ ተስፋ ንዓኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ ተዋህበ እሞ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም" በሎም። ካብዚ ቄናን ወለዶ እዚ ድሓኑ እናበለ ብዙሕ ቃል መስከረሎምን መዓዶምን። እቶም ሽዑ ዘረብኡ ባህ ኢልዎም ተቐበሉ፣ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ። ብትምህርቲ ሃዋርያትን፣ እስከ ደድሕረይ በሉ፣ ብሕብረትን ብምቑራስ እንጌራን ብጸሎትን እንታይ ገይሮም ነበሩ? ጸኒዖም ነበሩ። እዘን ኣርባዕተ እዚኤን ኣብ ማሕበር ኣዝየን ዝጠቕማና፣ ኩሉ ግዜ ኸኣ ክንሕዘን ኣጽኒዕና ኸኣ ጠጠው ክንብለለን ዝግበአን እየን እዚኤን። ኣምላኽ ይመስገን። እዚ ትምህርቲ ሃዋርያት ተባሂሉ ዘሎ እንታይ እዩ? ነዘን ኣርባዕተ ምስ ዘለኒ ግዜ ሕልፍ ሕልፍ ኢለ ክርእየን እየ። ትምህርቲ ሃዋርያት፣ ምኽንያቱ ኣብ ትምህርቲ ሃዋርያት፣ ኣብ ምቑራስ እንጌራ፣ ኣብ ጸሎት፣ ኣብ ራብዐይቲ ኸኣ ኣብ ሕብረትሲ ጸኒዖም ነበሩ እንተ ኢልካ፣ እዘን ኣርባዕተ እዚኤን እምበኣር እንታይ እየን? ኣጽኒዕካ ክትሕዘን ዝገብረካ እንታይ ስለ ዘለወን እዩ? እንታይ በረኸት ስለ ዘለወን እዩ? ሓቢርና ክንርእየን ኢና። ኣሜን። እዚ ትምህርቲ ሃዋርያት ተባሂሉ ዘሎ፣ ሃዋርያት ኣብቲ ጎይታና የሱስ ክርስቶስ ዕዮ ምስ ጀመረ፣ ሰስሒቡ ካብ ዝተፈላለየ ባክግራውንድ ዝነበሮም ሰባት ኣኪቡ እንታይ ገይርዎም እዩ? ኣሰልጢንዎም እዩ። 3 ዓመት ሙሉእ ኣሰልጢኑ፣ እታ 6 ወርሒ ድማ ኣብታ ጎደና መስቀል ሓዊስካ፣ 3 ዓመትን 6 ወርሒ እንታይ ገይሮም እዮም እዚኦም? ሰልጢኖም እዮም። እንታይ እዩ? ንዕዮ ወንጌል። ስለዚ ትምህርቲ ሃዋርያት ተባሂሉ ተጠቒሱ ዘሎ ኣብዚ ካብ ጎይታና የሱስ ክርስቶስ ዝተቐበልዎ ትምህርቲ ወይ ድማ ወንጌል ይበሃል። ካልእ ኣይኮነን። ገለ ካብቲ ሒዞሞ ኣጽኒዖም ከኣ ምስኦም ዝኸይድ ዝነበረ በዓል መን እዮም? ገለ ክንርኢ ኢና። እታ ቀዳመይቲ ክርስቶስ እንታይ እዩ? መድሓኒ እዩ እያ ትብል። ኣብ ትሕቲ ምድሪ፣ ኣብ ሰማይ ይኹን ኣብ ምድሪ ማለት እዩ፣ ብእኡ ክንድሕን ዝግባእ ካልእ ሰብ ንሰብ ኣይተዋህበን። ስለዚ ብመን እዩ ምድሓን? ኣብዚ ሕጂ ግዜ ዓለምና ብዝተፈላለዩ መድሓኒ እያ መሊኣ ዘላ። እዚ እዩ መድሓኒ፣ እዚ እዩ ክሳዕ መንግስቲ ኣምላኽ ዝወስደካ እናተባህለ ዝተፈላለዩ ዓይነት ዶክትሪን፣ ዝተፈላለዩ ዓይነት እንታይ ኣለዉ ሰባት፣ ትውክልትታት፣ ዝተፈላለየ ካብ እግዚኣብሔር ዘይኮነ ክርሕቕ ዘለዎ ብዙሕ ዓይነት ትምህርትታት ኣሎ። ነዚ ማሕበር ኣምላኽ እንታይ ትገብሮ? ተጸልምቶ። ኣሜን። እንታይ ትገብሮ መሲልኩም? ሻትዳውን ትገብሮ። መን ጥራይ መድሓኒ? He only። ክርስቶስ በይኑ እንታይ እዩ? ዓው ኢሎም ዝጨደሩሉ፣ ድሕሪ እቲ ናይ ምዕራፍ 2 ካብ ኣምላኽ ቅብኣት ምስ መጸ፣ ዓው ኢሎም ዝጨደሩሉ፣ ክሳዕ መወዳእታ፣ ክሳብ ዕለተ ሞቶም ሒዞሞ ዝኸዱ ትምህርቲ እዩ እዚ። ሓደራኹም፣ ሰብ ኣብ ክርስትና ማቹርድ እንዳኾነ ክመጽእ ክጅምር ከሎ፣ ጸጋ እንዳበዝሓሉ ክመጽእ ክጅምር ከሎ፣ ዳይሜንሽን ክውስኽ ከሎ፣ ክለምዕ ከሎ፣ ክጉብዝ ከሎ፣ ናይ ድሕነት ትምህርቲ እናረስዖ እዩ ዝመጽእ። ናይ መወዳእታ ጳውሎስ ኣብ ካልኣይ መልእኽቱ ኣብ ምዕራፍ 3 ካብ ፍቕዲ 15 ነቲ ዘዕበዮ ኣብቲ ሽዑ ግዜ ግን ናይታ ኣብ ኤፌሶን ዝነበረት ማሕበር ፓስተር ክንብሎ ወላ ጓሳ ዝነበረ ጢሞቴዎስ ወዱ እንታይ ኢሉ መኺርዎ? እተን ኢልዎ፣ ካብ ቁልዕነትካ ጀሚርካ ንምድሓን ክለብማኻ ዝኽእላ ቅዱሳት ጽሑፋት ንዐን እንታይ ጌርካ ኢልዎ? ፈሊጥካሲ ሓዘን ኢልዎ። ንሓደ ፓስተር ወይ ድማ ጓሳ ማሕበርሲ ሳልቬሽን ክላስ ትምህሮ ዲኻ? ንምንታይ ከምኡ ዓይነት ማዕዳ ምዒድዎ? ኣገዳሲ እዩ። ፓስተር ስለ ዝኾንካ ወይ ጓሳ ስለ ዝኾንካ፣ ነቢይ ስለ ዝኾንካ፣ ከምኡ ኣይኮነን። ሳልቬሽን ክሳዕ ሒዝካያ፣ ክሳዕ መወዳእታ ትኸይድ እያ። ምኽንያቱ ምድሓንካ ዝፍጸም እምበር ተቐቢልካ ካባኻ እውን ክኸይድ ይኽእል እዩ። ስለዚ እንታይ ክትገብሮ ኣለካ? ተቐበልካዮ ነገር ኣጽኒዕካ ሒዝካ ክሳዕ መወዳእታ ከተብጽሖ ኣለካ። ስለዚ ሳልቬሽን ክላስ ኣነ ፐርሰናሊ፣ ኣነ እንደ እዛ ቃል እዚኣ ዝሰብካ ዘለኹ፣ እንተወሓደ ኣብ ክልተ ሰሙን ኣብ ወርሒ ኣላታ ትምህርቲ ስቕ ኢለ የንብባ ማለት እዩ። ሪስቶር ይገብሮ፣ ብራሽ ይገብሮ ማይንደይ። እታ ሳልቬሽን ክላስ ኩሉ ግዜ ምሳይ ንዘለኣለም እያ፣ ምሳይ ክሳዕ መወዳእታ፣ ክሳዕ ተነጢቐ ዝኸይድ ምስ ኣምላኸይ ማለት እዩ። ኣጆኹም ኣሜን በሉ። ከምኡ ይኹነልኩም። ኩሉ ግዜ ሳልቬሽን ይዕቀብ ስለ ዝኾነ ትምህርቲ ድሕነት ኩሉ ግዜ ኢኻ ተንብቦ። ዛትስ ዋይ እተን ካብ ቁልዕነትካ ጀሚረን ንምድሓን ከለብማኻ ዝኽእላ ቅዱሳት ጽሑፋት እንታይ ግበረን? ፈሊጥካ ኢልወን። ብአአን ከኣ ጽናዕ ኢልዎ። ክብሪ ንኣምላኽ ይኹን። ካልኣይ ክርስቶስ ጽድቂ ኣምላኽ እዩ ዝብል። እቲ ትምህርቲ ሃዋርያት እዩ ዝነግረኩም ዘለኹ። ክርስቶስ እንታይ እዩ? እቲ ብሕግን ነቢያትን ተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ ኢሉ። ክርስቶስ እንታይ ምዃኑ? ጽድቂ ኣምላኽ ምዃኑ። ነዚ እንድሕር ደኣ ርኢናዮ፣ እዚ እውን ኣብ ሮሜ ምዕራፍ 3 ካብ 19 ክሳብ 24 ኣለኩም። ሕልፍ ሕልፍ ኢለ እናበልኩ ክሪኦ። ከም ሳልሳይ ንሪኦ ደኣ ክርስቶስ እንታይ እዩ? ሰላምና እዩ። እንታይ እዩ ክርስቶስ? ኣብ መንጎ ዝነበረ ከልከልቲ ዝኾኑ ቀጽሪ፣ ኣይሁድን ኣህዛብን፣ ጭዋን እናበለ ዝፈላሊ፣ ብምሉኡ ተባዕታይ ኣንስታይ ዘባይ ብምሉኡ ፍልልያት ብምሉኡ ብክርስቶስ ገይሩ እንታይ ገበሮ እዩ ድብለካ? መጋረጃ ተርተሮ። ንብምሉእና ምድሓን ሓርነት ሂብና። ኣሜን። እዚ ኸ እንታይ ንብሎ? ክርስቶስ ሰላምና እዩ፣ ጽድቅና እዩ። ኣምላኽ ይመስገን፣ የሱስ ጎይታ እዩ። ኣሜን። ካልእ ክርስቶስ ፍቕርና እዩ። ፍቕሪ እዩ ክርስቶስ። He is love. He is the author ናይ ላቭ። ደራሲ ናይ ፍቕሪ ክርስቶስ እዩ። ክብሪ ንኣምላኽ ይኹን። ኣሜን። የሱስ ክርስቶስ ጎይታ እዩ። ርእሱ ሂቡ ንዓና እንታይ ገይርና? ኣማቒልና። ርእሱ መቒልና። በጃ ኣሕዋቱ ህይወቱ ዝህብሲ ካብ ዝዓቢ ፍቕሪ የለን። እዞም ከምዚኦምን ካልኦትን ዘለዉ ትምህርትታት ኩሉ ግዜ ኣብ ቤት እግዚኣብሔር ክስበኽ ዘለዎ ትምህርቲ እዩ። ትምህርቲ ሃዋርያት ኩሉ ግዜ ክሳዕ መወዳእታ ኣጽኒዕና ክንሕዞ ይግባኣና። ኣምላኽ ይመስገን። ኣሜን። ጽድቂ ምዃኑ፣ ሰላም ምዃኑ። ንኣብነት ገለ ገለ ኣሕዋት ኣለኹም ኣብ ኢቫንጀሊዝም ንኸተተኩሩ ወይ ድማ ወንጌል ኣብ ውሽጥኹምሲ ነፍሳት ከምኡ ዓይነት ምቅጽጻል ዘለኩም ኣሕዋት፣ ኩሉ ሰብ መቸም ዘሰይም ክስታይ ኣለዎ፣ ውበት ኣይኮነን ዘሎ። ገሊኡ ንኣብነት ነፍሲ እንተዘይረኺቡ ተጨኒቑ ዝሓድር ሰብ ኣሎ። ሓንቲ ነፍሲ እንተዘይረኺቡ፣ ደገ ኸይዱ እንተዘይመስኪሩ፣ ከምኡ ኮምፓሽኔት ኣብ ውሽጥኻ ዘለካ፣ ኣብ ውሽጥኺ ዘለኪ ኣምላኽ ይባርኩም። ኣሜን። ሎሚ እኮ ካብቲ ወንጌል፣ ካብቲ ነገር ናይ ብሓቂ ካብኡ ቤት ኣምላኽ ቁሩብ ከያ ትዝንብል እኮ እያ ደላ፣ ንሕረ ኣስተውዒልኩምላ። ኣብ ነፍሳት ዘተኮረ ካብ ዝኸውን ኣብ ካልእ ኣንግላት እያ ትኸይድ ደላ። ሎሚ ኸዓ በዚ ቃል ገይሩ እግዚኣብሔር ምልስ የብለና። ኣሜን። ስለዚ ከነተኩረሉ ዘለና ኢቫንጀሊዝም ኣሎ። ቤት እግዚኣብሔር ኩሉ ግዜ እንታይ ክትገብር ኣለዋ? ደፊኣ ኣጽኒዓ ክትሕዞ ዘለዋ ትምህርቲ እዩ እዚ ትምህርቲ ሃዋርያት እዚ። ጽድቅና ምዃኑ፣ ሰላምና ምዃኑ፣ ፍቕርና ምዃኑ፣ ኩሉ እንትናና ምዃኑ ኤቭሪ ናው ኤንድ ዘን ዝስበኽ ስብከት እዩ። ጠጠው ድብል ስብከት ኣይኮነን። ክብሪ ንኣምላኽ። ኣሜን። ስለዚ በዚ ናይ መዓልቲ ኣጋጣሚ ኩልና ኣብዚ ናይ ወንጌል ዕዮ ኩሉ ግዜ ብፍላይ ድርኺት ዘለዎ፣ ውህበት ዘለዎ፣ ጸዓት ዘለዎ፣ ብውሽጢ ሓይሊ ዝረክብ ሰብ ነዚ ነገር እዚ ክዓየሉ ክጎየሉ እግዚኣብሔር ጸዓትኩም የብዝሕ። ኣሜን። ጎይታ ይባረኽ። እቲ ካልኣይ ንሪኦ ድማ ሕብረት እዩ። ሃዋርያት ጸኒዖምሉ ዝነበሩ ድማ እዚ ሕብረት ተባሂሉ ተጠቒሱ ዘሎ ድማ ኣጽኒዕና ክንሕዞ። ሕብረት ኩሉ ግዜ ኣሕዋተይ ክርድኣና፣ ሕብረት ዝህብ ኣምላኽ እዩ። ሕብረት ዝሕሉ ግን ንሕና ኢና። ክደግማ እየ። ሕብረት መን ይህብ? እግዚኣብሔር። ንሕብረት ዝሕሉኸ ንሕና ኢና። ክብሪ ንኣምላኽ ይኹን። ንኣብነት ድገርመኩም እታ ጎይታና የሱስ ክርስቶስ ኣብ ዮሃንስ 17 ተዘርዚራ ዘላ እታ ጸሎት እንድሕር ርኢኹማ ኩላ፣ ኣብኡ ድጸልዮ ጸሎት እንድሕር ቀስ ኢልኩም ኣብ ገዛ እንድሕር ደኣ ርኢኹሞ፣ ብጣዕሚ ድገረመኒ። እታ ክብሪ ትብል ኣብኣ ተጠቒሳ ዘላሲ ሓንቲ ንኽትገብሮም እያ እታ ክብሪ። እዚ ዝሃብካኒ ክብርስ ሃብክዎም ትብል እንታይ ንኽኾኑ እዩ? ሓደ ንኽኾኑ እዩ ክብሪ ዝመጽእ። ስለዚ ኣብ ማእከልና ናይ እግዚኣብሔር ግሎሪ ዝመጽእ እንታይ ክገብረና እዩ መሲልኩም? ከሕብረና እምበር ነቲ ሓደ በዚ ፍንጭል ከብሎ፣ ነቲ ሓደ በዚ ፍንጭል ኣቢሉ፣ ከምኡ ይኮነ እቲ ናይ እግዚኣብሔር ክብሪ። ኣብ ኣንድነት፣ ኣብ ሓደ ሓሳብ፣ ኣብ ሓደ ምኽሪ፣ ኣብ ሓደ ምስትውዓል፣ ኣብ ሓደ ኣድረስ የእትወና። ኣሜን ኣሕዋተይ፣ ኣጆኹም ዓው ኢልኩም ኣሜን በሉ። ጎይታ ይባረኽ። ናይ እግዚኣብሔር ክብሪ እቲ መሰረቱ ኩሉ ግዜ ግሎሪ ክትልምን ከለኻ ሓውኻ እናረኣኻ ኢኻ ግሎሪ ትልምን። ሓፍትኻ እናረኣኻ ኢኻ ግሎሪ፣ መገላግልትኻ እናረኣኻ ኢኻ ናይ እግዚኣብሔር ክብሪ ትብል። እግዚኣብሔር ይመስገን። ኣሜን። ስለዚ ንሕብረት ንሕልዎ እምበኣር ንሕና ኢና። ሕብረት ኩሉ ግዜ ብሰለስተ ነገር ኢኻ ትሕልዎ። ኣብ ኤፌሶን ምዕራፍ 4 ካብ ጥቕሲ 1 ክሳብ 3 ኣለኩም። እሱ ኣብ ገዛ ኣንብቦ። ኣነ ግን ኣብኡ ከለኹ ክርእየ። እግዚኣብሔር ይመስገን። ሕብረት እምበኣር ብሰለስተ ነገር እዩ ዝሕሎ። ብትሕትና፣ ብለውሃት፣ ከምኡ ድማ ብህድኣት። ብመነመን ኢለኩም? ብትሕትና፣ ብለውሃትን ብህድኣትን። ሕብረት ንኽንሕልወን እዘን ሰለስተ እዚኤን ፍረ መንፈስ የገድሳና። ኤፌሶን ምዕራፍ 4 ካብ 1፣ ነቲ እተጸዋዕኩምሉ ጽዋዓ ብቑዓት ኮንኩም ክትመላለሱ ምስ በለ፣ ብድሕሪኣ ዘላ ጥቕሲ 2ን 3ን እንድሕር ርኢኹመን፣ ናይ ግድን ትሕትና፣ ለውሃትን ህድኣትን ከድልየና እዩ። እንታይ ክኸውን መሲልኩም? ሕብረት ክሕሎ። እዘን ፍረ መንፈስ እዚኤን ኣዝየን ኣዝየን ኣገደስቲ እየን። ምኽንያቱ ሕብረት ክሕሎ ስለ ዝድግፋና። እግዚኣብሔር ይመስገን። የሱስ ጎይታ እዩ። ኣሜን። ንኣብነት ትሕትና ድሕር ደኣ ርኢናሲ፣ ካብ መን ኢና ትሕትና ተማሂርናዮ? ካብ ጎይታና የሱስ ክርስቶስ። ኣምላኽ ንኹሉ ኣብ ኢዱ ከም ዝሃቦ፣ ናብቲ ዝለኣኾ ኸኣ ናብኡ ከም ዝምለስ ምስ ፈለጠሲ ይብል፣ ዓለብኡ እንታይ ገበረ ይብለካ? እቲ ተዓጢቕዎ ዝነበረ ኣንበሮ እዩ ድብል። ኣእጋር ደቂ መዛሙርቱ ክሓጽብ ጀመረ ኢሉ። ኣነ ብጣዕሚ ትገርመኒ ሲ ጎይታ ኩሉ ክነሱ፣ ኣርኣያ ኩሉ ክነሱ፣ እንድሕር ዳ ዓለብኡ ኣውሪዱ ኣእጋር ቶም ድምህሮም ዘሎ ደቂ መዛሙርቲ እንድሕር ሓፂቡ ሲ ካብዚ ንላዕሊ ትሕትና እንታይ ኣሎ? "እዛ ኣነ ዝገበርክዎ ግብሪ ንክትገብርዎ እየ ዘርእየኩም ዘለኹ" ኢልዎም። ሕብረት ክንሕሉ ብጣዕሚ ትሕትና የገድሰና እዩ። "ካባይ ሓወይ ይበልፅ" ኢልካ እንድሕር ዳ ከምኡ ዓይነት ማይንድ ዘይብልካ እንድሕር ኮይኑ ኩሉ ግዜ ሕብረትካ ክሕሎ ኣይክእልን እዩ። ኣምላኽ ይመስገን፣ ኣሜን። ስለዚ እንታይ እዩ ድብል ዘሎ እቲ ናይ እግዚኣብሔር ቃል? ትሕትና ተዓጠቑ። መቸም ክሓፅቦ ኢሉ ንጴጥሮስ ምስ መፀ ሲ ቁርብ ጴጥሮስ ኣብኣ ፈንጠርጠር ኢሉ እዩ። እንታይ ኮይኑ ስቕ ኢሉ ዘይሕፀብ እየ ኣነ ድብል? ምክንያቱ ሓደ ሓደ ግዜ ኣሎ፣ እቲ ክትመሃር ከለኻ፣ ክትዓቢ ከለኻ ፈንጠር ፈንጠር ኢሎም ዝወፁ ነገራት ኣለዉ። ኣደኖ እንታይ ተረዲኣቶ እያ? በዓል ጆን፣ በዓል ያዕቆብ እንድሕር ሕፀቡ ኣለዉ ሲ፣ ስቕ ኢልካ ኢኻ ትሕፀብ ምስኦም እምበር፣ እንታይ ኤክስኪውዝ ዝበሃል የድልየካን እዩ፣ ሓቀይ? ከምኡ እንዲ ሓቀይ? ያዕቆብ ምሳኻ ዘሎ ዮሃንስ እንድሕር ይሕፀብ ኣሎ ኮይኑ፣ እሶም ስቕ ኢሎም ተሓፂቦም፣ ኣብኦም ዝኾነ ዘረባ ኣይሰማዕናን፣ ኣብታ ቃል ኣምላኽ የላን። ኣብ ጴጥሮስ ምስ በፅሐ ግን እንታይ ይብለካ? "ኖ፣ ንስኻ ኣይትሓፅበንን ኢኻ" ኢልዎ። ኣታ ኣነ ዝብለካ፣ ዝብለው ዘለኹ ክገርመኩም፣ ናይ ብሓቂ ትሕትና ተማሂሩ ድማ ኣብቲ ቀዳማይ መልእኽቱ ክዛረብ ከሎ ምዕራፍ 5 እንታይ ኢሉ? "ትሕትና ተዓጠቑ" ኢሉ። "ኣነ እንተዘይሓፂበካ ንዘለኣለም ኣባይ ግደ የብልካን" ምስ በሎ፣ "ዋ፣ ኩላ ነብሰይ ንዓ ኣጥልቐኒ" ኢልዎ። "ኩላ ነብሰይ ኣጥልቐኒ" ኢልዎ። ሽዑ እቲ ውዐይ፣ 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 ውዐይ ትብሎ ነገር ሓደ ሓደ ግዜ ኣሎ። እቲ ናይ እግዚኣብሔር ማይ ምስ መፀ ኣዝሕል እዩ ዘብለካ። ኣምላኽ ይመስገን፣ ኣሜን። እቲ ካልኣይ ንሪኦ ድማ ለውሃት እዩ። ኣብ ህይወትካ ለውሃት እንተዘይብልካ፣ ንሓውኻ ልውህ ዝበለ ልቢ እንድሕር ዘይብልካ፣ ድንጋፅ ተዓፁ እንድሕር ኮንካ፣ ሕብረት ሳስቴን ክገብር ኣይክእልን እዩ። ባይ ኤኒ ሚንስ፣ ብድላይኩም ኣሽርፍዎ፣ ሰብ ኣብ ውሽጡ ልውህ እንተዘይሉ፣ ሓዉ ገለ ክኸውን ከሎ ስንብድ እንተዘይሉ፣ ከምዚ ምሻ ኣሎ፣ ሕማቕ ከይስምዖ፣ ኣትሊስት እቲ ውሽጣዊ ለውሃት ግን ካብ ናይ እግዚኣብሔር መንፈስ ዘይወፀ ልውህና እየ ዛረብ ዘለኹ። ምኽንያቱ ወዳ ሒዛ ክትወፅእ እንከላ ኣብ ናይን ትበሃል ዓዲ ሲ ክርስቶስ ኣይኮነላ ይብለካ፣ ደንገፀላ ይብል። ሕጂ ኩሉ ግዜ ኣብ ውሽጥኻ፣ ኩሉ ግዜ ከተስተውዕልዎ፣ ለውሃት እንድሕር ተጥፍእ ኣለኻ ኮንካ ንሓውኻ፣ ኣብ ገለ ኣቲኻ ኣለኻ፣ ቀልጢፍካ ውፃእ። ንሓውኻ ዘለካ ሸውሃት፣ ንሓውኻ ዘለካ ክብረት፣ ንሓውኻ ገለ ነገር ምሻ ኣሎ ክትዕምፅፆ ወይ ካልእ ካልእ ክትገብሮ ኣብ ውሽጥኻ ገለ ክኸውን ከሎ በርደግ ክትብል እንተዘይክኢልካ፣ ለይቲ ደው ኢሉ ሲ፣ "ኣዝየ ተጨኒቐ፣ ኣዝዩ ከፊእኒ ኣሎ እሞኒ፣ 5 ደቂቕ ጸልየለይ" እንድሕር ኢልካ፣ ሕራይ ኢልካ ዕፅው ኣቢልካያስ፣ ላበይ ደሊ፣ ኮቦርታ ጌርካ እንድሕር ተኸዲንካ፣ እቲ ኮምፓሽኔት ኣብ ውሽጥና ዘሎ፣ እግዚኣብሔር ከምኡ ይግበረና፣ ኣሜን። እቲ ንሓውኻ ዘለካ ለውሃት ማሕበር ንኽቕፅል፣ ማሕበር ከዓ ነዊሕ ዕድመ ክህልዎ፣ ነዊሕ ንኽኸይድ ሓደ ካብቶም ዝሕግዝዎ ነጥብታት እዮም። ኣሜን። ሳልሳይ ንሪኦ ድማ ህድኣት እዩ። ኩሉ ግዜ ማሕበር ነዊሕ ክኸይድ ከዓ፣ እዚኣ ከዓኒ ሕፅር ሕፅር ኣቢለ እየ ዝገልፆ ዘለኹ ምስቲ ግዜ። እዚ ህድኣት ዝበሃል ነገር ኣብ ውሽጥና ብናይ ፍረ መንፈስ ቅዱስ ክንፈርዮ ዘለና ፍረ እዩ። ንኣብነት፣ ፎር ኤግዛምፕል፣ ክልተ ደቂ ማሕበር ኣለዉ እንድሕር ኢልና፣ እቲ ሓደ መፂኡ ናቱ ነገር፣ "እዝን እዝን እዝን ኮ ይበዲልኒ፣ ኣክኒ ንኸምስ ንኸምዚ ገልቢጥኒ" ኢሉ እንድሕር ነጊርካ፣ እቲ ሓደ ከዓ መፂኡ ከዓ እሱ ከዓ ልክዕ ኣንፃር ናይታ ዝነገረካ ከዓ እንድሕር ደኣ፣ ከምኣ ኢሉ ከዓ እንድሕር ደኣ ነጊርካ፣ ኣባኻ ዘሎ ፍረ መንፈስ ወሳኒ እዩ። ህድኣት፣ ህድእ ኢልኩም ንስኻትኩም መንፈሳውያን ነዚ ከምዚ ዝኣመሰለ ብምንታይ? ብቕኑዕ መንፈስ ከትህድእዎ። ስለዚ ርግእ ድበለ ወይ ድማ ንኹሉ ቦዝ ሳይድ፣ ንኽልቲኡ፣ ብኽልቲኡ ኣንግል ኣመዓራሪኻ ትኸይድ እንተዘይኮንካ፣ ወገን እቲ ሓደ ጥራይ፣ እቲ ሓደ ከምዚ ምስ ኣዕለለካስ ኣበዲኡ ዘሎ እዩ እንድሕር ትብል ኣለኻ ኮንካ፣ ሚስ ጌርካ ኣለኻ ማለት እዩ። ብዙሕ ሰብ በዚ ነገር ይሽገር እዩ። ከምዚ ገይሩ ገልቢጥካ፣ እዎ ከምዚ ገይሩ፣ ከምዚ ገይሩኒ። እቲ ኣብ ውሽጥና ዘሎ ስምዒት ንምስማዕ ዘለና፣ ነቲ ናይ ሓውና ዘለና ስምዒት ሲ ምስኡ ከይዳ ኣላ። እታ ከምዛ ናይ ክሳይካ ትወፅእ ልቢ ምሽ ትምለስ ኣላ። ምስኡ ከምኡ ኮንካስ፣ እንደገና ከዓ እቲ ዘሴም ሰብ፣ እቲ ከምኡ ዝተባህለ ሰብ ከዓ ብኻልእ ኣጋጣሚ ምስ ረኸብካዮ፣ እቲ ከምዚ ዝኣመሰለ ሰብ ከምዚ እኮ እዩ ገይርኒ ክብለካ ከሎ፣ እዚ ከምዚ ገይርካ ኢልካ ግልብጥ እንድሕር ኢልካ፣ ዘይደሓኑ ሶም ኣይኮኑን፣ ንስኻ ኢኻ ዘይደሓንካ። ኣባና እዩ ደሎ እቲ ሽግር ማለት እዩ። ክትሰምዕ ከለኻ ብመንፈስ ስማዕ በልዎ ነቲ ምሳኹም ዘሎ ጆ። ከም በልዎ። ዋ። ኣምላኽ ይመስገን፣ ኣሜን። ኢን ኣን ኤግዛጀሬትድ ወይ ከይመጽእ፣ ደሲቭድ ከይትኸውን፣ ወገን ሓደ ኾንካ፣ ወገን ሓደ ኾንካ ኢልካ ኣይናብቲ ኣይናብቲ ከይትኸውን፣ ህድኣት ወይ ርግእ ኢልካ ነገራት ምምዝዛን ዝበሃል ባህሪ ወይ ካራክተር ክህልወና ክእል ኣለዎ። እንታይ ክኸውን መሲልኩም? ሕብረትና መታን ክዓቢ። ከምኡ እንድሕር ኢልካያስ፣ እዋእ፣ ኣይ፣ እቲ ሓወይ ኣነ ዝፈልጠሉ ጽቡቕ እዩ። እዛ እስኻ ትብላ ዘለኻ ኤርያ ናይ ህይወቱ ኣነ ኣይፈለጥኳን ኣይበጻሕክዋን። ምናልባት ከምኡ ገይርካ እንድሕር ኮይኑ፣ በዚ ትብሎ ዘለኻ ሓቂ እንድሕር ኮይኑ፣ ቅኑዕ ኣለኻ። ከምኡ ክገብር ኣይግብኦን እዩ። እንተ ገይርዎ ኮይኑ ኢኻ ትብል ዘለካ። ከም ዝገበሮ ኮንካ ምስኡ ምድኻር፣ እዚ ባህሪ እዚ ኣብ ቤት እግዚኣብሔር ኣሽ ነግረኩም ኣለኹ። ግዜ ተዝህልወና መጣጢጥና ካብ ኩልና መውፃናዮ። ምኽንያቱ ተመሲልኩም ብስውር ዝዓይ ዘሎ ኣጀንዳ ናይ ሰይጣን እዩ። ኤክስፖዝ ክንገብሮ። ኣሜን። ሓደ መፂኡ ናይቲ ሓደ ናይ ሓደ ሓውኻ ሕማቕ ስለ ዝነገረካ ኣብ ልዕሊ እቲ ሰብ ዘለካ ኣረኣእያ ትልውጥ ማለት ኣይኮነን። ሰብ ሰብ እዩ። ምስ እንስሳ ብሓንቲ መዓልቲ እዩ ተፈጢሩ። እስትንፋስ ኣምላኽ ስለ ዘለዎ ጥራይ ካብ እንስሳ ሰብ ትርእይዎ እንዲኹም ዘለኹም። ብኣርኣያ ስላሴ ዝተፈጥረ እንድዩ ምስ እንስሳ ድራኸብ። ሰብ እኮ እንድሕር ደኣ ካብቲ ናይ እግዚኣብሔር መንፈስ ጎዲሉ፣ ካብ ሕልና ኸኣ እንተጎዲሉ እኮ እንስሳ እኮ እዩ ዝኸውን። ሕጂ ነገራት ኣታክ ዝገብርዎ ኤርያ ናይቲ ሰብ ኣይትፈልጥዎን ኢኹም። ስለዚ ህድኣት ማሕበርና መታን ነዊሕ ክንከይድ፣ ፕሊስ እዝንና ኩሉ ግዜ ዝተገዝረ ክኸውን ኣለዎ። ናይቲ ሓደ ሰሚዕካ፣ ምኽንያቱ እትሰምዖ ነገር ናይ ምውራስን ሓሳብካ ናይ ምልዋጥን ፓወር ኣለዎ፣ ሓይሊ ኣለዎ። ክንዲ ትፍትው ኣቢልካዮ ዝጸናሕካ፣ እታ ነገር ምስ ሰማዕካሉ ሓሶት እኮ ኢኻ እዩ። ብኽንድኡ መጠን ኣውርድ ተብሎ። ናብቲ ዘደየብካዮ ከተደይቦ ዋጋ ከኽፍለኩም እዩ። ኣሰማማዓኹም ተዘይተገዚሩ። እግዚኣብሔር ጥራይ ብዛዕባ ሰብ ሓቂ ዝዛረብ። ኣነ ዝኾነ ሰብ ብዛዕባ ሰብ ክዕልለኒ ክጅምር ከሎ መቐመጢ ደኣ ኣይደለኒ እምበር መሕብኢ የብለይን። ይተቐምጦ ጥራይ። ከምኡ ደኣ ኣለዎ ድዩ? ብኸምኡ ኣይተረድኣንን ኣነ። ተቐምጦ ጥራይ። ሽዑ ዘሰይም ከምታ ሰባት ድበልዋ እንድሕር ኣባኻ ዘሰይም ትድገም እንድሕር ኣላ ገለ ጸገም ኣለዎ ማለት እዩ። ስለዚ ንኸተዐርያ ደኣ ኢልካ ትሓስብ እምበር ናብ ካልእ ኣይኮንካን ትኸይድ። ስለዚ እዘን ሰለስተ እዚአን ኣዝየን ኣዝየን ሕብረት ንኽንሕሉ ብጣዕሚ ኣገደስቲ ባህሪ እየን። ብልብኹም ዶ ትሰምዑኒ ኣለኹም? እስከ ኢድኩም ሓፍ ኣብሉለይ። ኣምላኽ ይመስገን። ኣሜን። ፈውሲ ስለ ዝኾነ እዩ እዚ። ሎማዓንቲ ሓንትላ ኩሉ ግዜ ማሕበር ወይ ከም ማሕበር ኮይና ንኸይንኸይድ፣ ነዊሕ መገዲ ከይንኸይድ፣ ከይንጉብዝ፣ ከይንወፅእ፣ ጥሒስና ከይንገብር ዝገብር ኩሉ ግዜ ሕብረት ማለት ንዓ ሕማም ርእሲ ዝኾነት መንፈስ ኣላ። ኣብ መጽሓፍ ቅዱስ ኤዛቤል ድብላ። እቲ ጀዘበል ስፒሪት ዝበሃል ወይ ናይ ኤዛቤል መንፈስ ብግሁድ ዘይኮነ ብሕቡእ ዝዓዪ መንፈስ እዩ። ነግረኩም ኣለኹ። ብዙሕ እዩ ኣጀንዳታታ ኣብ ማሕበር ኣምላኽ፣ ኣብ ውልቂ፣ ኣብ ሓዳር፣ ኣብ ስራሕ፣ ኣብ ሃገር፣ ኣብ መራሕትና ብዙሕ እዩ እቲ ኣጀንዳታታ። ናይ ሎሚ ስብከተይ ግን ኣብ ማሕበር፣ ኣብ ሕብረት ኣተኲረ ስለ ዝዛረብ ዘለኹ፣ ገለ ካብቲ ብዙሕ ኣብ ማሕበር ትገብሮም ምንኽኻሳት ሰለስተ ነገር ክዛረብ እየ። ሕብረትና ሳስቴን ከይገብር፣ ሕብረትና ስሙዝሊ ምስ ኣምላኽ እናተራኸበ ከይከይድ ተምጾም ሳዕቤናት ኩሉ ግዜ ክንሪኦ ኢና። እታ ቀዳመይቲ ጽቡቕ ነገር ኣይትፈቱን እያ። እንታይ ኣይትፈቱን እያ? ቅብኣት ዝበሃል ነገርሲ ርእሳ እዩ ዘሕምማ። ሰብ ቅብእ ክብል፣ ሰብ ጽብቕ ክብል፣ ሰብ ውቅብ ክብልሲ ኣይትፈቱን እያ። ንግራት ወይኒ ዶ ደኣ እሞ ብግራት ሓምሊ ትትኮ ኢኻ? ኣጆኹም መልሱለይ እባ። ንግራት ወይኒሲ ንግራት ሓምሊ ተውርዶ? ካብ ግራት ሓምሊ ኢኻ ናብ ግራት ወይኒ ተደይቦ። ሓምሊ ዘሪእካ እንድሕር ኔርካሲ ይዓቢ ኣለኹ ክትብልሲ ካብ ሓምሊ ናበይ ትሰግር? ናብ ወይኒ። ነቲ ግራትሲ እንታይ ጌራቶ መሲልኩም? ብኣዝዩ ውሕሉል ዝኾነ ኣገባብ ነቲ ግራት ወይንስ ናብ ግራት ሓምሊ ለዊጣቶ። እንታይ ብምግባር ተይልኩም? ጾም ብምእዋጅ። ምኽንያቱ ኣብ ቤት እግዚኣብሔር ኣስሉይኻ ክትእትዎ እንድሕር ደልያ ስፒሪቹዋል ዝኾነ ካቨር እያ ትገብረሉ። መንፈሳዊ ዝኾነ ምስሊ ስለ ዘለዎ ንመንፈሳዊ ሰብ ጥራይ ደኣ ይርድኦ እምበር ንስጋዊ ሰብ ኣይርድኦን እዩ። ስቕ ኢሉ ምሳእ ጨምቦላሕ ዝብል። ርዳእና ደሎ? ስለዚ ጽቡቕ ነገር ኩሉ ግዜ ኣይትፈቱን እያ። ምኽንያቱ ውቁብ ነገር ክትርኢ እንከላ ተማዊታ መንፈሳዊ ዝመስል ነገር ገይራ እያ እንታይ ትገብሮ? ነቲ ሒዝካዮ ዘለኻ ወይኒ ናብ ሓምሊ እያ ተውርዶ። እዛ ኤዛቤል እዚኣ ሲዶናዊት ሰበይቲ እያ። ኣቦኣ ኢትበዓል ይበሃል። ኢትበዓል ኣብ ሲዶን ንጉስን at the same time ከዓ ናይቲ በዓል ኣብ ሲዶን ዝነበረ ከዓ ካህንን እዩ ነይሩ። ኣብ ሓንቲ ግዜ ካህንን ንጉስን ክኸውን ዝኽእል except Jesus የለን። ስለዚ ኣብ ቦታ ተኣምልኾ፣ ቦታ ትኽሳይ ክትኣቱ ትደሊ ሲዶናዊት ሰበይቲ እያ። ንኣክኣብ ዝበሃል ሰብኣይ ብምምርዓው ድማ ነቲ ናይ ሲዶን ነቲ ሒዛቶ ጸንሐት ባክግራውንድ ተሰኻኺማ ምስ ገለ መልኣ ናብቲ ምድሪ እቲ ምስ ኣተወት ዘምጸቶም ኩሎም ሳዕቤናት ካብ 16 ነገስት ጀሚርኩም ክሳዕ ቀስ ኢልኩም ናብ ካልኣይ ነገስት፣ ካብ ቀዳማይ ነገስት 16 ኣብኡ እዩ ዝጅምር ታሪኽ ኣክኣብ። ቀስ ኢልኩም ኣብ ገዛ ክሳብ ካልኣይ ነገስት ምዕራፍ 9። ኣብ ካልኣይ ነገስት ምዕራፍ 9 የሁ ዝበሃል ሰብኣይ እንታይ ገይርዋ? ተርሚኔት ገይርዋ። ስለዚ ኣብዚ ዘሎ ምዕራፍ ኣብ ገዛ ከይድኩም ድሕር ኣንቢብኩሞ ምስ ኣተወት ናብቲ ምድሪ እንታይ እንታይ ሳዕቤን ኣምፅያ ቀስ ኢሉ ክርዳእኩም እዩ። ኣነ ገለ ኣብነት ጥራይ ዝጠቅስ ዘለኹ። ቀስ ገይራ ኣስልኹ ከቢለ ሓሳባት ትልእኽ። That's why ኩሉ ግዜ እንታይ ገይራ መሲልኩም? ናብቲ ምድሪ ትእትው ምስ በለት ቀዳማይ ዝገበረቶ ነቢያት ናይ እግዚኣብሔር እንታይ ገይራቶ መሲልኩም? ካብ እግዚኣብሔር ሰሚዖም ነቲ ህዝቢ እንታይ ዝገብሩ? ዝቕልቡ ሰባት ቀልጢፋ ኣልያቶም። ኤልያስ ትስቤታዊ ጥራይ ተሪፍዋ። ንዕኡ እንታይ ገይራቶ መሲልኩም? እልይ ኣቢላ ናታ ናይ ገዛእ ርእሳ ነቢያት ገይራ። ትፈልጡ ዲኹም ንናይ ናቦት ዓዲ ነቶም ሽማግለ ኣብኡ ዝነበሩ ዝተቆጻጺራቶም ከም ዝነበረት? ብማሕተም ኣክኣብ ገይራ ሓቲማ እንታይ ገይራቶ መሲልኩም? ጾም ኣዊጃ። ንኣምላኽን ኣብኡ ኸ ኣትያቶ እምበር እቲ ኣምላኽ። ንኣምላኽን ንንጉስን ረጊሙ ኢልኩምሲ ቅተልዎ ኢላ ነቲ ግራት ክትግብት ማለት እዩ። ሓደ ካብቲ ኩሉ ግዜ ኣብ ኣእምሮኹም ኣብ ሓውኹም ጽቡቕ ዝኾነ ነገር ጽቡቕ ዝበሃል ክኸውን ክጅምር ከሎ ኣብ ውሽጥኹም እንድሕር ዝኾነ ዘይኣምላኻዊ ነገር ሰንስ ጌርኩም ተለኺፍካ ኣለኻ። ኢሚድየት ዝኾነ ኣክሽን ክትወስድ ኣለካ። ቅብእ እንተ ኢሉ ሓውኻ፣ ነግረኩም ኣለኹ። ስልጥን እንተ ኢሉ፣ ከምዚ ስጉምቱ ይዓቢ ከም ዘሎ ወይ ድማ ኣደኖ እግዚኣብሔር ሲ በቃ ጽቡቕ ነገር ኣብ ህይወት ሓውኻ ወይ ሓፍትኻ ክትርኢ ከለኻ ብገለ እየ ድብለኩም እንድዒ፣ ኮፍ ኢልኩም ከለኹም ዲኹም ደቂስኩም ከለኹም ዋቴቨር፣ እንድሕር ዝኾነ ካበይ ኣምፅእዎ፣ መን ገይሩሉ፣ ኤኒወይ ዘይኣምላኻዊ ዝኾነ እንድሕር ተውት መፂኣትኩም ወይ ድማ እንድሕር ትለዓዓል ኣላ፣ እመኑኒ ተለኺፍኩም ኣለኹም። ስለዚ ኢሚድየት ዝኾነ ኣክሽን ትወስድ፣ ተንበርኪኽካ ጎይታ ምሕረት ግበረለይ፣ ምኽንያቱ ትቃጸወካ ኣላ ኢልዎ። ኣብቲ ጎንኻ ኮይና ትቃጸወካ፣ ሕጂ እንተዘይገዚእኻያ እሳ ክትገዝኣካ እያ ኢልዎ። ስለዚ ሸዓ ብንቁር ኣቢልኩም እንተዘይኣውፂኹማ ጽቡቕ ኩሕልሕል ገለ ክብል ከሎ ኣይ እነግረኩም ኣለኹ። እዚ ብውሽጢ ውሽጢ ነዚ ማሕበር ጥራይ ደይኮነ ኣብ ብዘሎ ማሕበራት ኣነ ብዝኸድክዎ ቀጻሊ እዚ ነገር እዚ ኣሎ። ልክዕ ክሰልጠሉ ክቐንዓሉ ክጅምር ከሎ ንዑዝያሲ ናይ ትዕቢት መንፈስ እዩ ልግብ ኢልዎ። ሕጂ ናታ ኣይገልጾን እየ። ሓደ ካብቲ ከቢድ ባህርያታ እንታይ እዩ ተልኩም ናይ ትዕቢት መንፈስ ኣለዋ። ኣብዚ ዘይገልጾ ማለት እዩ። ሕጂ ኣብ ርእሰይ ስለ ዝመጸ እየ። ምኽንያቱ ዑዝያ ኩሉ ነገር ምስ ቀደወሉሲ ልቡ ተዓበየ ይብለካ። ሕጂ እግዚኣብሔር ንሕር ከከዋውነልኩም ገለ ነገራት ስልጥ ስልጥ ንሕር ክብለኩም ጀሚሩ ቀዲምካ ትሕልዎ ልብኻ እዩ። እንታይ ከይከውን መሲልኩም? ከይትልከፍ። ካብቲ ዝወረዶ ላዕሊ ክሳዕ ንታሕቲ እዩ ወሪዱ። መቕደስ ጥራይ ተሪፋትኒ ኢሉ። እታ ኩሉ ነገር ንሕር ጎይታ ኣስሊጥልካሲ እታ ክህንነት ንኻህናት ተገደፍካያስ እንታይ ሽግር ኣለዎ? እንድሕር ጎይታ ኣብ መዘምራን ኣጸቢቕልካ ኣሎ ኮይኑ ደኣ ኣሸር ኣይትእቶ። ሲምፕል እኮ እያ እዚኣ። ኣብ ሓንቲ መቀዳደሚት ጉያ ኣምላኽ እንድሕር የጸብቐልካ ኣሎ ኮይኑ ውህበትካ ተኾይኑ ዕዮ ተለካ ዕየ። ግን ኣብ ሓንቲ ነገር ጎይታ እንድሕር ደኣ የጸብቐልካ ኣሎ እንድሕር ኮይኑ ኣብቲ ካልእ ድርግም ኣይትበሉ። ኣብ ናትካ ኤርያ ሰሊጥካስ ኣብ ናይ ካልእ ሰብ ኤርያ ዝሰልጠሉ ከይድካስ ኢድካ ትእቱ። ረቂቕ ብዝኾነ መልክዕ ጌርካ ማለት እዩ። ሰባት ብምስዳድ።